ፊልምና ክጅምር ከሎ ኣብ ሃገረ ዩክሬን ሓደ ኢቫር ድራጎን ዝተባህለ ናይ ቀደም ቦክሰኛ እናረኣና እዩ። ኢቫር ካብ ናይ ቦክስ ዓለም ካብ ዝወፅእ ጀሚሩ ንወዲ ቪክተር ከምኡ ሓያል ተጓሳጣይ ንክኸውን ኩሉ ግዜ የሰልጥኖ እዩ ነይሩ። ኣብዛ መዓልቲ እዚኣ ድማ ምስ ካልእ ተጓሳጣይ ግጥም ስለ ዘለዎ ንወዱ ካብ ድቃሱ ባራቢርዎ ናብቲ ቦታ ግጥም ይኸዱ። ኢቫር ወላ እኮ ልምምድ ኣይውሰድ ኣዝዩ ጨካን ባህሪ ስለ ዝነበሮ ግን ኣብ ዝኾነ ግጥም ተጋጢሙ ንዕኡ ዝስዕሮ ሰብ የለን። ከምኡ እውን ኣዝዩ ግዙፍ ጉልበት ስለ ዘለዎ ካብ ትርኢቱ ጀሚርካ ኩሉ ነገሩ ኣፍራሒ እዩ ነይሩ። ድሕሪ እዚ ትርኢትና ናብ ኣሜሪካ ይቕየር እሞ እቲ ናይ ፊልምና ቀንዲ ገጸ ባህሪ ዝኾነ ፕሮፌሽናል ተጓሳጣይ ኣዶኒስ ክሪድ ኣብዚ ሰዓት እዚ ኣብ ጽቡቕ ቁመና እዩ ዘሎ። ቅድሚ 3 ዓመት ብሪኪ ኮለን ዝተባህለ ተጓሳጣይ ወላ እኮ ተሳዒሩ እንተነበረ ብድሕሪኡ ግን ንሽዱሽተ ተኸታተልቲ ግጥማት ከይተሰዓረ ብምውጻእ ስብእነቱ ንኹሉ ሰብ ኣርእዩ እዩ። ኣብዚ ሰዓት እዚ ድማ ዓለም ለኻዊ ናይ ከቢድ ሚዛን ቻምፒዮን ንኽበሃል ኣብ ምድላው እዩ ዘሎ። ኣዶንያስ ክሪድ ናይ ጉስቲ ግጥም ካብ ዘይገብር ንዝተወሰነ ግዜ ካብ ናይ ቦክስ ዓለም ተፈልዩ ስለ ዝጸንሐ ድማ ኣብ መብዛሕትኦም ሰባት ክሪድ ክሰዓር ይኽእል እዩ ዝብል ፍርሒ ነይርዎም። ሽዑ ናይ ክሪድ ኣሰልጣኒ ሮኪ ባልቦኣ ናብኡ ይመጽእ እሞ ወላ እኮ ናይ ቦክስ ግጥም ካብ ዘይትገብር ብዙሕ እንተጸናሕካ እንተኾነ ግን ኣብዚ ጸወታ ፈጺምካ ክትሰዓር ኣይትኽእልን ኢኻ። ምኽንያቱ ንስኻ ኣዶንያስ ክሪድ ስለ ዝኾንካ እንዳበለ ንክሪድ ርእሰ ተኣማንነቱ ከም ዝወስኽ ይገብሮ። ቁሩብ ጽንሕ ኢላ ኸኣ ቢያንካ ዝተባህለት ኣፍቃሪቱ ንክሪድ ናብኡ ትመጽእ። ቢያንካ ክሪድ ኣብ ዝገብሮ ኩሉ ግጥማት ፈጺማ ኣይትተርፍን እያ። ሕጂ እውን ብዓወት ንኽምለስ ኣብ ሞራል ትህቦ እሞ ብድሕሪ እዚ ክሪድ ናብ ሜዳ ይወጽእ። ንክሪድ መጋጥምቱ ዊለር ይበሃል። ዊለር ኣብ ኣሜሪካ ኣዝዩ ተፈራሓይ ቦክሰኛ ክኸውን ከሎ ንመባእስቱ ብሓንቲ ካሶት ብምዝራር ንልዕሊ 10 ጸወታታት ዝሰዓረ ሰብ እዩ። ክሪድ ወላ እኮ ናይ ዊለር ታሪኽ እንተሰምዐ ብዘይ ዝኾነ ይኹን ፍርሓት ምስኡ ንኽጋጠም ይጅምር። እቲ ጸወታ ምስ ተጀመረ ድማ ዊለር ላዕለዋይ ኢድ ይሕዝ። ንክሪድ ድማ ብዙሕ ግዜ ክሃርሞ ከሎ ንሪኦ። ኣብ ካልኣይ ዙር ግን ክሪድ ተመሊሱ ንዊለር ከጥቅዖ ከሎ ንሪኦ። በቲ ዝሰዶ ዝነበረ ሓያል ጉስጥታት ድማ ዊለር ዓቕሚ ስኢኑ ኣብ መሬት ከም ዝዝረር ገብሮ። በዚ ድማ ክሪድ ዓወቱ የረጋግጽ። ክሪድ ኣብዚ ጸወታ ምስዓሩ ንዕኡን ንዝድግፍዎ ኩሎምን ዓቢ ዓወት እዩ። እቲ ምንታይሲ ክሪድ ካብ ሕጂ ንዳሓር ዝገብሮ ናይ ከቢድ ሚዛን ግጥማት ጽቡቕ ስም ክኾኖ እዩ። ጸወቱ ምስ ወደአ ክሪድ ትኽ ኢሉ ናብ ሮኪ ይኸይድ እሞ ነፍቃሪቱ ቢያንካ ዘዳለወ ካቲም እንዳርኣየ ድማ ንመርዓ ክሓታ ደልየ፣ እንተኾነ ግን ከመይ ገይረ ክሓታ ከም ዝኽእል ኣይፈልጥን እየ ይብሎ እሞ ወሲኹ ድማ ንስኻ ከመይ ጌርካ ንሰበይትኻ ናይ መርዓ ሕቶ ኣቕሪብካላ ኢሉ ይሓቶ እሞ ሽዑ ሮኪ ድማ ትቕብል ኣቢሉ ሰበይቱ ኣድሪያን ከም ትበሃል ዝነበረትን ኣብዚ ሰዓት እዚ ግን ብህይወት ከም ዘየላ ይነግሮ እሞ ቀጺሉ ድማ ሮኪ ኣነ እውን ልክዕ ከማኻ ንሰበይተይ ናይ መርዓ ሕቶ ከቕርበላ ከለኹ ብጣዕሚ እየ ዝፈርሕ ነይረ። ምኽንያቱ ክትቅበለኒ ድያ ኣይትቕበለንን እያ ዝብል ምጥርጣር ስለ ዝነበረኒ። እንተኾነ ግን ኣድሪያን ኣብ ልበይ ዘሎ ኩሉ ይርዳእ ስለ ዝነበረ ንኹሉ ሕቶታተይ ብሕራይ እያ ተቐቢላቶ። ሕጂ ኣነ ድማ ንዓኻ ዝመኽረካ ሓንቲ ምኽሪ እንድሕር ኣላ ንቢያንካ ኩሉ እቲ ብልብኻ ዘሎ ሓቂ ጓሕጒሕካ ንገራ። ናይ ብሓቂ ተፍቅረካ እንተኾይና ብዘይ ዝኾነ ይኹን ጥርጥር ሕራይ ክትብለካ እያ ይብሎ እሞ ሕቶኡ ዝተመለሰሉ ክሪድ ድማ እቲ ናይ ካንሰር ሕማምካ ኸ እንታይ ትገብር ኣለኻ ኢሉ ይሓቶ። በዚ ድማ ሮኪ ኣብ ዝሓለፈ ግዜያት ከቢድ ሕማም ካንሰር ከም ዝሓመመ ንርዳእ። እንተኾነ ግን ሮኪ ክሪድ ብኡ ክሻቐል ስለ ዘይደልዮ ኣነ ወላ ሓንቲ ኣይኮንኩን ብኣይ ብዙሕ ኣይትሻቐል፣ ሓካይም ኣብ ጽቡቕ ኩነታት ኢኻ ዘለኻ እዮም ኢሎምኒ። ንስኻ ሕጂ ብዛዕባ ነብስኻን ብዛዕባ ቢያንካን ጥራይ ክትሓስብ ዘለካ ኢልዎ። ክልቲኦም ተፈናንዮም ክሪድ ናብ ገዝኡ ይምለስ። ኣብዚ ሰዓት እዚ ክሪድ ንቢያንካ ፕሮፖዝ ክገብረላ ደልዩ፣ እንተኾነ ግን ከመይ ጌርካ ይሕተት ስለ ዘይፈልጥ ኣብቲ ገዛ ንሳ ከይረኣየቶ ክለማመድ ይጅምር። ደሓር ግን ሞራል ክኾኖ ኢሉ ዋይን ሰትዩ ንቢያንካ ካብ ሻወር እንዳወፀት ኮላ ኣብ መንገዳ ይንብርከኽ። ቀጺሉ ድማ ደድሕሪ ቢያንካ እንዳኸደ ክዛረባ ወላ እንተጀመረ፣ እንተኾነ ግን ቢያንካ ንዘረብኡ ወላ ሓንቲ ትሰምዖን እያ ነይራ። ምኽንያቱ ቢያንካ ክትሰምዕ እንድሕር ኮይና ኣብ እዝና ዝግጠም መሐገዚ ኤርፎን ኣሎ። ነዚ ኤርፎን ድማ ሻወር ኣብ ትወስደሉ ግዜ ኩሉ ግዜ ካብ እዝና ስለ ዘውፅኦ ክሪድ ክብላ ዝጸንሐ ኩሉ ወላ ሓንቲ ይሰማዓቶን። ደሓር ግን ክሪድ በቲ ዝገብሮ ዘሎ ምንቅስቓስ እንታይ ክብል ከም ዝደለየ ይርዳእ እሞ ኣብ መወዳእታ ድማ ነቲ ዘቕረበላ ናይ መርዓ ሕቶ ብሓጎስ ትቕበሎ። እዚ ከምዚ ኢሉ ከሎ ናብ ሮኪ ምስ ከድና ድማ ሮኪ ናብ መቓብር ሰበይቱ ኣድርያን ይኸይድ እሞ ይቕሬታ ግበርለይ፣ ብድሕሬኺ ብዛዕባ ውላዱ ሓላፍነት ዘይስምዖ ሰብ እየ ኮይነ። ወድና ሮበርት ድማ ውላድ ወሊዱ ኣባ ሓጎ ገይርኒ ኣሎ። እንተኾነ ግን ኣነ ኸይደ ካብ ዘይበጽሖ ክንደይ ዓመታት እዩ ኮይኑ ብምባል ንኣድርያን ሰበይቱ ብተደጋጋሚ ይቕሬታ ክሓታ ከሎ ንሰምዖ። እንተኾነ ግን ሮኪ ብድሕሪ ሰበይቱ ንምንታይ ዘይሓላፍነታዊ ሰብ ከም ዝተቐየረ እቲ ምኽንያት ኣይገለጸን። ኣብቲ ሓደ ድማ ኢቫን ንወዱ ድራጎ ሒዙ ናብ ኣሜሪካ ከም ዝመጸ ንርኢ። ኢቫን ናብ ናይ ሮኪ ሬስቶራንት ይኸይድ እሞ ድሕሪ 30 ዓመት ድማ ክልቲኦም ዓይኒ ንዓይኒ ይረኣዩ። ኢቫን ቅድሚ 30 ዓመት ብሮኪ ቅድሚ ምቕጥቃጡ ሓያል ተጓሳጣይ ነይሩ። እታ ምስ ሮኪ ዝነበረቶ ናይ ፍጻሜ ጸወታ ግን ብኸቢድ ስዕረት ስለ ዝተሳዕረ ከምኡ እውን ናይ ፍጻሜ ግጥም ስለ ዝነበረት እታ መዓልቲ እቲኣ ፈጺሙ ይርስዓን እዩ። ሮኪ እውን ድሕሪ ክንደይ ዓመታት ንኢቫን ኣብ ናቱ ሬስቶራንት ስለ ዝረኣዮ ብጣዕሚ ተገሪሙ ዘሎ። ሽዑ ኢቫን ንሮኪ ሕጂ መጽየ ዘለኹ ኣነ ምሳኻ ክጋጠም ዘይኮነ ወደይ ድራጎ ምስቲ ንስኻ ተሰልጥኖ ዘለኻ ኣዶንያስ ክሪድ ክነጋጥሞም ኢለ እየ ኢሉ ይሓቶ። እንተኾነ ግን ሮኪ ንሕቶኡ ክቕበሎ ኣይከኣለን። ምኽንያቱ ቅድሚ ሕጂ ኢቫን ብሮኪ ስለ ዝተሳዕረ ብወዱ ተጠቂሙ ናቱ ሕነ ክፈዲ ምዃኑ ስለ ዝተረድኦ እዩ። ሽዑ ብዘረባ ናይ ሮኪ ኢቫን ኣዝዩ ስምዒታዊ ይኸውን እሞ ካብታ ንስኻ ትስዕረኒ መዓልቲ ጀሚሩ ኩሉ ክብረይ ተቐንጢጡ ከም ሓደ ተራ ሰብ እየ ኮይነ። ኣብቲ ግዜ እቲ በዓልቲ ቤተይ ዝነበረት ከይተረፈት ምስ ዝተሰዓረ ሰብ ክነብር ኣይደልን ኢላ ገዲፋትኒ ኸይዳ እያ። ሕጂ ግን ሰዓቱ ኣኺሉ ኣሎ። ወደይ ድራጎ ነቲ ንስኻ ትተኣማመነሉ ክሪድ ተባኢሱ ክስዕሮ እዩ እሞ በዚ ድማ ክብረይ ክምለስ እዩ እናበለ ይፍክረሉ። ሮኪ ግን ብኣንጻሩ እርድኣኒ እዩ፣ ኣብ ውሽጥኻ ብጣዕሚ ተጎዲእኻ ኣለኻ። እንተኾነ ግን ናተይን ናትካን ሽግር ኣባና ጥራይ እዩ ክውዳእ ዘለዎ። ብኣንጻሩ እዚ ቂም እዚ ናብ ደቅና ተሕሊፍናዮ ዘኽፍለና ዋጋ ዓቢ እዩ ክኸውን እናበለ ንኢቫን ከረድኦ ወላ እኳ እንተፈተነ ኢቫን ግን ፈጺሙ ክርድእ ኣይከኣለን። ኣብቲ ሓደ ድማ ክሪድ ምስ ቢያንካ እናተደረሩ ከለዉ ኣብ ቲቪ ዓለምና ካብ ዝረኣየቶም እቲ ቀዳማይ ተፈራሒ ተጓሳጣይ ብምባል ናይ ወዱ ንኢቫን ቪክቶር ድራጎ ዜና ክወሃብ ከሎ ይርኢ። ወሲኾም ድማ ኣብቲ ዜና ቪክቶር ድራጎ ንኣዶንያስ ክሪድ ምስኡ ንኽበኣስ ዕድመ ከም ዘቕረበሉን ከምኡ እውን ኣብዚ ግጥም ሙሉእ ሙሉእ ክዕወት ዝኽእል ቪክተር ጥራይ እናበለ ኩሎም ንቪክተር ይድግፍዎ ከም ዘለዉ ይሰምዕ። እቲ ምኽንያት ንቪክተር ዝደገፎም ድማ ኣዶንያስ ክሪድ ብቐታሊ ኣቦኡ ማለት ብሮኪ እዩ ዝስልጠን ዘሎ። ሮኪ ድማ ኣብ ጸወታ ነቦኡ ስለ ዝቐተሎ ንክሪድ ሙሉእ ብሙሉእ ኣየሰልጥኖን እዩ። ምኽንያቱ በቲ ዘሰልጠኖ ገይሩ ሓደ መዓልቲ ንዕኡ ከየጥቅዖ ስለ ዝፈርሕ እንዳበሉ ነናቶም ጸብጻባት ክህቡ ከለዉ ይሰምዖም እሞ እዚ ድማ ንክሪድ ካብ ዓቐን ንላዕሊ የሕርቖ። ቁሩብ ነቲ ዝነበሮ ሕርቃን ተነፈሰሉ ኢሉ ናብ ናይ ቢያንካ ኮንሰርት ይኸይድ እሞ ኣብኡ ድማ ምስ ሓደ ማርሴሎ ዝተባህለ ናይ በዓል ቪክቶር ኣፈኛ ይራኸብ። ሽዑ ማርሴሎ ንክሪድ በዚ ክወሃብ ዝወዓለ ዜና ኣዚኻ ሓሪቕካ ከም ዘለኻ ተረዲእኒ ኣሎ። እንተኾነ ግን ሕርቃን ፈውሲ ክኾነካ ኣይክእልን እዩ። ሃየ ምስ ቪክቶር ተጋጠም እሞ ናትካን ናይ ኣቦኻን ክብሪ ምለስ ኢሉ ይነግሮ። እዚ ዘረባ እዚ ድማ ኣብ እዝኒ ክሪድ ኣትዩ ዓቢ ናይ ሓሳብ ለውጢ የምጻሉ እሞ ብኡ ንብኡ ምስ ቪክተር ንኽጋጠም ይውስን። ሽዑ ብቕልጡፍ ናብ ሮኪ ከይዱ ምስ ቪክተር ክበኣስ ወሲነ ኣለኹ፣ እንታይ ተማኽረኒ ኢሉ ይሓቶ። እንተኾነ ግን ሮኪ ኩሉ እቲ ምኽንያት ከይዘርዘረ ከም ዘይከውን ጥራይ ይነግሮ። ወሲኹ ድማ ኢቫን ኣብዚ ሰዓት እዚ ሕነ ክፈዲ ኢሉ እዩ መጺኡ ዘሎ። ከምኡ እውን ንወዱ ቪክቶር ከሰልጥኖ ከሎ ከም ኣራዊት ብጭካነ ስለ ዘሰልጠኖ ንዓኻ ወላ ሓንቲ ኣይናሕስየልካን እዩ፣ ከምኡ እውን ክቐትለካ እውን ይኽእል ኢሉ ይነግሮ። ኣብ መወዳእታ ድማ ሮኪ ከምቲ ኣብ ዜና ዝንገር ኣነ ወላ ነቦኻ ኣብ ጸወታ ይቕተሎ ንዓኻ ግን ብህይወት ክትነብር እየ ዝደልየካ ብምባል ነዚ ግጥም ከይቅበሎን ምስ ቪክተር ንኸይበኣስን ይልምኖ። እንተኾነ ግን ክሪድ ሕጂ እውን ሓሳቡ ኣይቀየረን። ሽዑ ሮኪ ክሪድ ህይወቱ ፈተና ዘእቱ ዓቢ ጌጋ ይገብር ከም ዘሎ ክርድኦ ኢሉ ምስ ቪክተር ክበኣስ እየ ትብል እንድሕር ኮይንካ ካብ ሕጂ ንደሓር ኣነ ኣሰልጣኒኻ ኣይኮንኩን፣ ካልእ ናይ ግሊ ኣሰልጣኒ ግበር፣ ከምኡ እውን ሓሳብካ ተዘይቀይርካ ፈጺምካ ናብ ገዛይ ከይትመጽእ ኢሉ ይነግሮ። ሽዑ በዚ ዘረባ ኣዝዩ ሓሪቑ ክሪድ ምስ ቢያንካ ሰበይቱ ክዕጭዕጭ ከሎ ንሪኦ። ወሲኹ ኸኣ ሕጂ ብቕልጡፍ ናብ ላስ ኤንጀለስ ናብ ሜሪ ክንከይድ ኢና ይብሎም። ሜሪ ማለት ድማ ንክሪድ ካብ ናይ ኦርፋን ወሲዳ ከም ኣዲኡ ኮይና ዘዕበየቶ ኣዲኡ ማለት እያ። ሽዑ ክሪድ ምስ ኣዲኡን ኣፍቃሪቱን እናተደረረ ከሎ ነዲኡ ሜሪ ኣነ ምስ ቪክተር ክበኣስ ወሲነ ኣለኹ። እንተኾነ ግን ሮኪ ምስ ቪክተር ምበኣሰይ ኣይተቐበሎን። ከምኡ እውን ካብ ገዝኡ ኣባሪሩ ሰዲድኒ። ንዓኺ ኸ እንታይ ይመስለኪ ኢሉ ምስ ቪክተር ክበኣስ ዶ ወይስ ክገድፎ ሓሳባ ይሓታ እሞ ኣዲኡ ሜሪ ግን ነቲ ዝሓተታ ሕቶ መልሲ ምሃብ ገዲፋ ቢያንካ ነብሰ ጾር ትመስል ኣላ ኢላ ትነግሮ። ሽዑ ክልቲኦም ቢያንካን ክሪድን ክሳዕ ዝፈልጥዎ ቢያንካ ነብሰ ጾር ከም ዘይኮነት እዩ። እንተኾነ ግን እዛ ዓባይ ሰበይቲ ብዘይ ዝኾነ ይኹን ምልክት ቢያንካ ነብሰ ጾር እያ ክትብል ኣይትኽእልን እያ እሞ ምርመራ ክንገብር ኣለና ኢሎም ናብ ሆስፒታል ከይዶም ምርመራ ይገብሩ እሞ ከምቲ ሜሪ ዝገመተቶ ድማ ቢያንካ ነብሰ ጾር ኮይና ትጸንሕ። ሽዑ ክሪድን ቢያንካን ወላ እኮ ብዘይ መደቦም ሃንደበት ዘጋጠሞም ነገር እንተኾነ ክልቲኦም ስለ ዝፋተዉ ግን ብጸጋ ይቕበልዎ። ሽዑ ብድሕሪ እዚ ክሪድ ካልኣይ ግዜ ናብ ኣዲኡ ተመሊሱ ምስ ቪክተር ተተጋጠምኩ እንታይ ይመስለኪ ኢሉ ይሓታ። ኣዲኡ ሜሪ ድማ ብዛዕባ ጭካነ ናይ ቪክተር ብዙሕ ግዜ ኣብዚ ዜናታት ክዝረብ ሰሚዐ፣ ምስኡ ተዘይትበኣስ ደስ ምበለኒ። እንተኾነ ግን ክበኣስ ኢልካ ካብ ኣንቀልካዮ ከም ዘይትምለስ ስለ ዝፈልጥ ኣነ ብጎንኻ ኣለኹ ብምባል ንክሪድ ምስ ቪክተር ንኽበኣስ ተፍቅደሉ። ትርኢትና ምስ ተቐየረ ክሪድ ኣብ ሓደ ናይ ጸለምቲ ናይ ጉስጢ መሰልጠኒ ጂም ንርእዮ። ኣብዚ ጂም እቶም ተጋጠምቲ ይኹኑ ወላ ኣሰልጠንቶም ኩሎም ጸለምቲ እዮም። መብዛሕትኦም ሓያላት ጸለምቲ ተጓሰጥቲ ድማ ኣብዚ ጂም እዚ እዮም ሰልጢኖም። ምኽንያቱ ኣብዚ ዘለዉ ኩሎም ኣሰልጠንቲ ጸለምቲ ስለ ዝኾኑ እቲ ንሶም ዝህብዎ ሞራል ንወላ ሓደ ሰብ ከም ዘይትፈርሖ ስለ ዝገብረካ እዩ። ክሪድ ናብዚ ቦታ ዝመጻሉ ቀንዲ ምኽንያት ድማ ሓያል ኣሰልጣኒ ክረክብ እየ ብምባል እዩ። እንተኾነ ግን ሓሳቡ ክሰምረሉ ይከኣለን። እቲ ዝሓሰቦ ኣሰልጣኒ እውን ምስ ቪክተር ክበኣስ ተኾይኑ ንሱ ከም ዘየሰልጥኖ ይነግሮ። ተስፋ ዘይቆርጽ ክሪድ ግን ንነብሱ ባዕሉ ከሰልጥናን ሓደ ሓደ ግዜ ድማ ካልኦት ኣሰልጠንቲ እንዳጸውዐ ልምምዱ ይጅምር። ሽዑ እታ ናይ ግጥም መዓልቲ እንዳኣኸለት ስለ ትመጽእ ዘላ ክልቲኦም ተጋጠምቲ ኢንተርቪው ክገብሩ ኣለዎም። ኣብ መንጎ ኢንተርቪዎም ግን ቪክተርን ክሪድን ኣብ ቅድሚ እቶም ጋዜጠኛታት ክበኣሱ ይጅምሩ። ጀማሪ ናይዚ ባእሲ ድማ ቪክተር እዩ ነይሩ። ናይ ቪክተር ባህሪ ከምዚ ክኸውን ዝገበሮ ቀንዲ ድማ በቲ ኣቦኡ ከም ኣራዊት ገይሩ ዘሰልጠኖ ዓይነት ኣሰላጥና እዩ። ድሕሪ ቁሩብ መዓልታት ድማ እታ ኩሉ ሰብ ክጽበያ ዝቐነየ ቪክተር ድራጎ ምስ ኣዶንያስ ክሪድ ዝጋጠሙላ መዓልቲ ትኣክል። ሽዑ ዳኛ ንክልቲኦም ጸዊዑ ካብ ጸወታ ወጻኢ ካልእ ዘይሕጋዊ ተግባራት ከይትገብሩ ብምባል ዘይሕጋዊ ዓይነት ጉስጥታት ንኸይጥቀሙ ኣጠንቂቑ ነቲ ግጥም ይጅምሮ። ሽዑ ጸወታ ምስ ተጀመረ ክሪድ ናይ ዘለዎ ተጠቂሙ ንቪክተር ከጥቅዖ ይጅምር እሞ እንተኾነ ግን ወላ እኮ ክሪድ ናይ ዘለዎ ሓይሊ ተጠቂሙ ይበኣስ እንተሃለወ ናይ ክሪድ ካልሶትታት ግን ንቪክተር ወላ ሓንቲ ክጎድእዎ ኣይከኣሉን። እኳ ደኣ ብኣንጻሩ ቪክተር ንክሪድ ከጥቅዖ ኣብ ዝጀመረሉ ግዜ ክሪድ ምጽዋሩ ክሳዕ ዝስእን ናይ ቪክተር ማህረምቲ ክኸብዶ ይጅምር። ብውሑዳት ናይ ቪክተር ካልሶት ድማ ክሪድ ገጹ ብሓንሳእ ብደም ክሽፈን ከሎ ንርእዮ። ኣብቲ ሓደ ድማ ሮኪ ናይ ክሪድን ቪክተርን ባእሲ ኣብ ሬስቶራንት ኮይኑ ብቲቪ እዩ ዝከታተሎ ዘሎ። ቪክተር ድራጎ ካብ ኣቦኡ ካብ ኢቫን ዝተምሃሮ ሓደ ናይ ኣራዊት ስልጠና ነቲ ተጋጣሚኻ ናይ ጎኒ ኣዕጽምቱ ምስባር እዩ ዝብል እዩ ነይሩ። ነዚ ስልጠና ድማ ኣብ ክሪድ ሙሉእ ብሙሉእ ይፍጽሞ እሞ ጸጋማይ ጎኒ ዓጽሚ ናይ ክሪድ ሙሉእ ብሙሉእ ይሰብሮ። ካብኡ ዝኸፍአ ግን ቪክተር ንክሪድ ካብ ጸወታ ወጻኢ ዘይሕጋዊ ዓይነት ካልሶት ይሃርሞ እሞ በዛ ናይ መወዳእታ ካልሶት ድማ ክሪድ ሙሉእ ብሙሉእ ተዘሪሩ ኣብቲ መሬት ይወድቕ። ብሰንኪ እዛ ኣብ መወዳእታ ዝገበራ ዘይሕጋዊ ካልሶት ድማ ኣብ ቪክተር ዝነበረ ነጥቢ ተቐኒሱ እቲ ጸወታ ሙሉእ ብሙሉእ ከም ዘይተገበረ ይኸውን። ክሪድ ድማ ኣዝዩ ተሃስዩ ስለ ዝነበረ ብቕልጡፍ ናብ ሆስፒታል ከም ዝውሰድ ይግበር። ሽዑ ዶክተር ናይቲ ሕክምና ድማ ንቢያንካ ክሪድ ኣብ ጸጋማይ ክንፊ ዘሎ መሰናግልኡ ሙሉእ ብሙሉእ እዩ ተሰይሩ ዘሎ። ስለዚ ናብቲ ዝነበሮ ጥዕና ሙሉእ ብሙሉእ ክምለስ እንድሕር ኮይኑ ዝኾነ ዓይነት ትሬንን ከምኡ እውን ግጥምን ክገብር ከም ዘይብሉ ንቢያንካ ኣጠንቂቑ ይነግራ። እቲ ክሪድ ከሰልጥኖ ዝሓሰቦ ጸሊም ኣሜሪካዊ ድማ ንክሪድ ክበጽሖ ኢሉ ይመጽእ እሞ እንተኾነ ግን ክሪድ ብስዕረቱ ምኽንያት ምስ ማንም ሰብ ክዘራረብ ስለ ዘይደሊ ወላ ሓንቲ ከይዛረበ ይፋንዎ። ደድሕሪኡ ድማ ኣሰልጣኒ ሮኪ ንክሪድ ክበጽሖ ናብቲ ሕክምና ይመጽእ። ኣብዚ ሰዓት እዚ ክሪድ ናይ ዘለዎ ሓይሊ ኣኪቡ እዚ ኩሉ ኮይነዮ ዘለኹ ብሰንክኻ እዩ፣ ንስኻ ኣሰልጢንካኒ ነይርካ ተትኸውን ንቪክተር ምሰዓርክዎ ነይረ እንዳበለ እንዳዓጫጨ ድማ ንሮኪ ካብቲ ሕክምና ከም ዝወጽእ ይገብሮ። ድሕሪ ቁሩብ ሰሙናት ክሪድ ሙሉእ ብሙሉእ ጠባይ ይቕየር። ነብሱ ካብ ሰባት ኣግሊሉ ንጥዕንኡ ምልክት ሕቶ ዘእቱ ከቢድ ዓይነት ልምምድ ክገብር ከሎ ንርእዮ። ሓደ መዓልቲ ድማ እቲ ክሪድ ከሰልጥኖ ዝሓሰቦ ጸሊም ኣሜሪካዊ ናብ ክሪድ ይመጽእ እሞ ምስ ቪክተር ተባኢስካ ሽምካ ክትመልስ ኣለካ ብምባል ካልኣይ ግዜ ምስ ቪክተር ክበኣስ ከም ዘለዎ ይነግሮ። ክሪድ ድማ ኣብ ናይ ከቢድ ሚዛን ቻምፒየን ዘበለ ሰብ ጌና ኣብ ካልኣይ ጸወትኡ ተሳዒሩ ተባሂለ ሽመይን ክብረይን ብሓንሳእ ክስእን የብለይን ብምባል ካልኣይ ግዜ ምስ ቪክተር ንኽበኣስ ይውስን። ንማርሴሎ ግን ተረዲኤካ ኣለኹ ጥራይ ብምባል መልሲ ከይነገሮ ይኸይድ። ኣብቲ ሓደ ድማ ሮኪ ካብ ሜሪ ኣዲኡ ንክሪድ ደብዳቤ ይመጾ እሞ ነቲ ደብዳቤ ምስ ከፈቶ ድማ ኣብ ማህፀን ቢያንካ ዝርከብ ውላዱ ንክሪድ ብኦልትራሳውንድ ዝተስኣለ ስእሊ ኮይኑ ይጸንሕ። ኣብ ድሕሪት ናይቲ ስእሊ ድማ ክሪድ ብህይወት ክነብር ኣለዎ ዝብል መልእኽቲ የንብብ። ሽዑ ሮኪ ነዚ መልእኽቲ ምስ ኣንበበ ተቐላጢፉ ናብ ሎስ ኤንጀለስ ናብ ክሪድ ይኸይድ። ክሪድ ድማ ከምቲ ናይ ዝሓለፈ ንሮኪ ቁሩብ ጸርፍታት ድሕሪ ምጽራፍ ምስኡ ኮይኑ ንኽስልጥን ይውስን። ኣብ ካልእ ድማ ኢቫን ብምኽንያት ዓወት ናይ ቪክተር ወዱ ንኹሎም ፈተውቱን ቀረብቱን ጸዊዑ ዓቢ ድራር የዳሉ። ወላ እኮ ኣብቲ ጸወታ ናይ ቪክተር ነጥቢ ተደምሲሱ እቲ ጸወታ ብ0 ተተወድአ፣ እቲ ዘድሊ ግን ናይ ቪክተር ጭካነ ስለ ዝነበረ ከም ዓወት ተቐቢሎም የጸንብልዎ እዮም ዘለዉ። ኣብቲ ጽምብል ካብ ዝተዓደሙ ሰባት ሓንቲ ኣዲኡ ንቪክተር፣ ንኢቫን ድማ ሰበይቱ ነበር ሉድሚላ እያ ነይራ። ቪክተር በቲ ኣቦኡ ዘዕበዮ ኣተዓባብያ ነዲኡ ወላ ሓንቲ ዓይነት ፍቕሪ ይኹን ክብሪ የብሉን። ከምኡ እውን ኣዲኡ ምስ ሓድሽ ሰብኣያ ስለ ዝመጸት ኣዝዩ ሓሪቑ ካብቲ መኣዲ ተሲኡ ክኸይድ ከሎ ንሪኦ። ናብ ሎስ ኤንጀለስ ምስ ተመለስና ድማ ቢያንካ ትወልደሉ መዓልቲ ኣኺሉ ብሰላም ተጋላጊላ ጓላ ሓቒፋ ኮላ ንሪኣ። ክሪድን ቢያንካን ድማ ንጓሎም ኣማራ ዝብል ስም ይህብዋ። ኣብዚ ዘሐጉስ ግዜ ግን ንበዓል ክሪድ ዘጨነቖም ሓደ ነገር ይፍጠር። ንሱ ኸኣ ጓሎም ኣማራ ንሳ እውን ልክዕ ከም ቢያንካ ናይ ምስማዕ ሽግር ከይህልዋ ዝብል እዩ። ሽዑ ንኣማራ ምርመራ ናይ እዝኒ ክግበረላ ይጅምር እሞ ውጽኢቱ ድማ ድሕሪ ቁሩብ መዓልታት ከፍልጥዎም ከም ዝኾኑ ይንገሮም። ሮኪ ድማ ውላድ ክሪድ ኣብ ዝረኣየሉ ሰዓት ንሱ እውን ውላዱ ይናፍቖ እሞ ንወዱ ክድውለሉ ኢሉ ካብ ሆስፒታል ይወጽእ። እንተኾነ ግን ከይደወለሉ ይምለስ። ድሕሪ ቁሩብ ግዜ ክሪድን ኣማራን ንበይኖም ኣብ ገዛ ይተርፉ እሞ ኣማራ ብዙሕ ግዜ ክትበኪ ትጅምር። እንተኾነ ግን ክሪድ ከመይ ገይሩ ስቕ ከብላ ከም ዘለዎ ወላ ሓንቲ ስለ ዘይፈልጥ ምስኡ ሒዝዋ ናብ ጂም ይኸይድ እሞ ንሱ ነቲ ናይ ቦክስ መለማመዲ ብሕርቃን ክሃርሞ ብዝጀመረ ሰዓት ኣማራ ድማ ስቕ ኢላ ክትዕዘቦ ትጅምር። ሽዑ ክሪድ ጓሉ ኣማራ ንሳ እውን ከም ኣቦኣ ሓያል ተጓሳጢት ከም ትኸውን ተረዲእዎ ብሓጎስ ክነብዕ ይጅምር። ንጓሉ ድማ ንዓኺ ክብል ብህይወት ክነብር እየ፣ ከምኡ እውን ኣሰልጢነ ከማይ ሓያል ተጓሳጢት ክገብረኪ እየ እንዳበለ ቃል ይኣትወላ። ሽዑ ንምሸቱ ቢያንካን ክሪድን ኣብ ዝዘራረቡሉ ሰዓት ክሪድ ንቢያንካ ኣብዚ ካልኣይ ጸወታ ግድን ንቪክተር ክስዕሮ ኣለኒ እናበለ ይዛረባ። ምኽንያቱ ኣብዛ ካልኣይ ጸወታ ተተሳዒሩ ኣብ ቀጻሊ ዝገብሮ ናይ ከቢድ ሚዛን ውድድራት ናይ ምስዓር ክእለቱ እንዳዓበየ ክመጽእ እዩ። ከምኡ እውን ኩሎም ደገፍተይ እንዳገደፉኒ ክመጹ እዮም ብምባል ግድን ክስዕር ከም ዘለዎ ይዘራረቡ። ብድሕሪ እዚ ሮኪ፣ ክሪድ ከምኡ ድማ እቲ ጸሊም ኣሜሪካዊ ኣሰልጣኒ ብሓደ ክዘራረቡ ከለዉ ንሪኦም። ሮኪ ድማ ንክሪድ ነዚ ካልኣይ ጸወታ ኢልካ ተዳሊኻዮ ዘለኻ ልምምድ እኹል ልምምድ ኣይኮነን ብምባል እቲ ንክሪድ ኣብዚ ሕጂ ሰዓት ዘድልዮ ፍሉይ ዓይነት ልምምድ ንኽወስድ ናብ ሓደ ቦታ ክወስዶ ምዃኑ ይነግሮ። እቲ ዝወሰዶ መሰልጠኒ ቦታ ድማ ኣብ ሓደ ጭው ዝበለ በረኻ ኮይኑ ኣብዚ ቦታ ዝስልጥኑ ኩሎም ድማ ከም ቪክተር ዓይነት ኣዝዮም ኣራዊት ዝኾኑ ጨካናት ተጓሰጥቲ እዮም። ግዜ ከይበልዑ ድማ ሮኪ ንክሪድ የድልይዎ እዮም ዝበሎም ዝተፈላለዩ ዓይነታት ልምምድ ከሰልጥኖ ይጅምር። ኣብቲ ሓደ ድማ ቪክተር ድራጎ ምስ ኣቦኡ ኢቫን ልምምዱ ክጅምር ከሎ ንርእዮ። ቪክተር ልምምድ ኣብ ዝገብረሉ ግዜ እቲ ናይ ኣራዊት ባህሪኡ ስለ ዝለዓሎ ብጭካነ ነቦኡ እውን ከይተረፈ ክቕጥቅጦ ይጅምር። ካብቲ ኣቦኡ ገይርዎ ዝነበረ መለማመዲ ፕላስቲክ ወጻኢ ነቦኡ ሃሪሙ ኣብ መሬት ክሳዕ ዝወድቕ ድማ ይገብሮ። ናብ ክሪድ ምስ ተመለስና ድማ ማይ ትበሃል ከይሰተየ ንብዙሕ ኪሎ ሜተራት ከም ዝጎይ ከምኡ እውን ካልእ ብርትዕ ዝበሉ ስልጠናታትን ክወስድ ከሎ ንርእዮ። ክሪድ እዚ ልምምድ ወላ እኳ ኣዝዩ በርቲዕዎ እንተነበረ ስኑ ነኺሱ ብምምካት ግን ንሮኪ ከይተረፈ እውን የኹርዖ። ኣብቲ ሓደ ድማ ቪክተር ድራጎ ካብቲ ዝነበሮ ንላዕሊ ኣዝዩ ዝገደደ ኣራዊት ክሳዕ ዝቕየር ስልጠና ክወስድ ከሎ ንርእዮ። ድሕሪ እዚ ትርኢትና ምስ ተቐየረ ኣብ ሞስኮ ሓደ ዓቢ ናይ መኸተ ጉስጢ ውድድር ተዳልዩ ንርእዮ። እቶም ተወዳደርቲ ድማ ኣዶንያስ ክሪድን ቪክተር ድራጎን እዮም። መብዛሕትኦም ኣብ ሩስያ ዘለዉ ሰባት ንቪክተር ዝድግፉ ክኾኑ ከለዉ፣ ካልኦት ዝተወሰነ ናይ ክሪድ ታሪኽ ዝፈልጡ ድማ ደገፍቲ ክሪድ እውን ኣብቲ ስቴድየም ነይሮም። ሽዑ ብቕልጡፍ እቲ ግጥም ይጅመር እሞ ኣብ ቀዳማይ ዙር እዞም ክልተ ሓያላት ተጓሰጥቲ ማዕረ ብማዕረ ክወጹ ከለዉ፣ ኣብ ካልኣይ ግን ቪክተር ንኣዶንያስ ክሪድ ብርቱዕ ካሶቲ የዕልበሉ። እዚ ካሶቲ ድማ ንክሪድ ናይ ምርኣይ ክእለቱ ስለ ዘዘናብሎ ብተደጋጋሚ ብቪክተር ከም ዝህረም ገብሮ። እንተኾነ ግን ክሪድ ተስፋ ከይቆረጸ ነቲ መሬት ብሓይሊ እንዳቐጥቀጠ ይትስእ እሞ ንሳልሳይ ዙር ነብሱ ብሓይሊ ከዳልዋ ከሎ ንርእዮ። ሳልሳይ ዙር ቅድሚ ምጅማሩ ግን ሮኪ ናብ ክሪድ ከይዱ ኣብዛ ጸወታ ክትስዕር እንድሕር ኮይንካ ዘይሕጋዊ ጉስጢ ክትሃርም የብልካን፣ ብዛዕባ ነጥቢ ክትሓስብ ኣለካ እንዳበለ ከጠንቅቖ ይጅምር። ብኣንጻሩ ግን ኣቦኡ ንቪክተር ኢቫን ብዛዕባ ነጥቢ ወላ ሓንቲ ዘይግድሾ ሰብ ስለ ዝነበረ ካልኣይ ግዜ ናይ ጎኒ ዓጽሚ ስበሮ ብምባል ንክሪድ ኣብዚ ሪንግ ንኽቆትሎ ይነግሮ። ሳልሳይ ዙር ምስ ተጀመረ ግን ንቪክተር ዕድል ኣይቀንዖን። እኳ ደኣ ክሪድ ጽቡቕ ዕድል ረኺቡ ንቪክተር እንዳስሓተ ብሓይሊ ክቕጥቅጦ ይጅምር። ኣብ መወዳእታ ድማ ቪክተር ናይ ክሪድ ካሶት በርቲዕዎ ተዘሪሩ ኣብ መሬት ክሳዕ ዝወድቕ ይኸውን። ኣብቲ ሓደ ድማ ወዳ ኣብ ድራር ንዒቕዋ ዝኸደት ሉድሚላ ኣብ መንጎ ወዳን ኣብ መንጎ ክሪድን ዝግበር ጸወታ ንኽትርኢ ኣብቲ ሜዳ እያ ነይራ። እንተኾነ ግን ጌና እቲ ጸወታ ቅድሚ ምውድኡ ክሪድ ከም ዝስዕር ተረዲእዋ ኣቋሪጻ ካብቲ ጸወታ ትወጽእ። ቪክተር ድማ ኣዲኡ ከይተረፈት ኣብ ልዕሊኡ ዝነበራ እምነት ከም ዝተቐየረ ምስ ረኣየ ካብቲ ዝነበሮ ንላዕሊ ተስፋ ይቖርጽ እሞ እዚ ድማ ንክሪድ ጽቡቕ ዕድል ኮይኑሉ ንቪክተር ብሓይሊ ክሰሃሎ ይጅምር። ነዚ ዝረኣየ ኢቫን ድራጎን ድማ ኣብዚ ሰዓት እዚ ወዱ ተዳኺሙ ንክሪድ ብወላ ሓንቲ ዓቕሙ ክከላኸሎ ከም ዘይክእል ይርድኦ እሞ ህይወት ወዱ ከድሕን ስለ ዘለዎ ጻዕዳ ጨርቂ ናብቲ ሪንግ ይስንዱ። ብሕጊ ጉስጢ መሰረት ድማ ሓደ ኣሰልጣኒ ናብ ሜዳ ጻዕዳ ጨርቂ እንተደርብዩ እቲ ንሱ ዝውክሎ ተወዳዳራይ ተሳዒሩሎ ማለት እዩ። በዚ ድማ ክሪድ 100 ካብ 100 ነዚ ጸወታ ከም ዝተዓወተ ኣብቲ ስቴድየም ይእወጅ። ክሪድ ድማ ብሓጎስ ተንበርኪኹ ክስሕቕ ከሎ ንሪኦ። ኢቫን ድማ ንወዱ ቪክተር ብጀካ እዚ ካልእ ጸወታታት ኣሎ፣ ኣጆኻ ዕድል ኣለካ እናበለ ንወዱ ከጸናንዖ ከሎ ንሪኦ እሞ ኣብቲ ሓደ ድማ ኩሉ ሰብ ብክሪድ ኮሪዑ፣ ብፍላይ ድማ ቢያንካን ሮኪን ኣዝዮም ክሕጎሱ ከለዉ ንሪኦም። ጸወታ ተወዲኡ ድሕሪ ቁሩብ መዓልታት ሮኪ ናብቲ ኣብ ቺካጎ ዝርከብ ሮበርት ዝተባህለ ወዱ ይኸይድ። ማዕጾ ምስ ኳሕኩሐ ድማ ቀዳማይ ዝኸፈቶ ሎገን ዝተባህለ ወዲ ወዱ ንሮኪ ኮይኑ ይጸንሕ። ሽዑ ወዱ ሮበርት ምስ መጸ ድማ ነዚ ኩሉ ዓመታት ድሃዩ ከይገበረ ተፈልይዎ ስለ ዝጸንሐ ይቕሬታ ይሓቶ እሞ ብሓጎስ ናብ ውሽጢ ገዛ ናይ ወዱ ይኣቱ። እዚ ከምዚ ኢሉ ከሎ ድማ ኣብቲ ሓደ ኢቫን ምስ ወዱ ቪክተር ኮይኑ ናብ ሰላማዊ ህይወቶም ተመሊሶም ኣብ ሃገሮም ዩክሬን ከምቲ ኩሉ ግዜ ዝገብርዎ ናይ ጉያ ልምምድ ክገብሩ ከለዉ ንሪኦም። ኣብ መወዳእታ ናይ ፊልምና ድማ ክሪድ ንቢያንካን ከምኡውን ንኣማራ ጓሉ ሒዙ ናብ መቓብር ናይ ኣቦኡ ኣፖሎ ክሪድ ይኸይድ እሞ ነቦኡ ዝገበሮ ኩሉ ይነግሮ እሞ ኣብ መወዳእታ ድማ ብወድኻ ኩራዕ ከምኡውን ኣማራ ዝተባህለት ሓያል ተጓሳጢት ቆልዓ ወሊደ ኣለኹ ብምባል ኣብ ቀጻሊ ኣማራ ተስፋ ዝተነበረላ ሓያል ቦክሰኛ ከም ትኸውን ይዛረብ። ፊልምና ክሪድ ካልኣይ ክፋል ድማ ኣብዚ ይውድእ። እሞ ከተኸታተልቲ ዊናይ ትግርኛ ነዛ ፊልም ከመይ ረኺብኩማ? ናይ ብሓቂ ከምዚ ዓይነት ፊልምታት ትፈትዉ ተኾይንኩም ላይክ ብምግባር እዛ ፊልም ናብ ኩሉ ሰብ ከም ትበጽሕ ግበርዋ። ከምኡ እውን ክሰርሖ ዝኽእል ናይ ኣክሽን ፊልምታት እንድሕር ኣሎ ኣብ ቦታ ኮመንት ጸሓፉለይ። ከምኡ እውን ነዛ ፊልም ክንደይ ሰኒ ይግባኣ ኣብ ኮመንት ክጽበየኩም እናበልኩ ኣብ ቀጻሊ ብኻልእ ፊልም ክሳዕ ንራኸብ ሰሰናዩ።